ኣብርሃም እንታይ ይብል ኣሎ? ኣብርሃም እንታይ ይብል ዘሎ? እንታይ ሓሳብ ይቅርብ ኣሎ? ኣነ እኮ ናቶም ሓሳብ እዩ ዝሃርሞ። ንሰልጠነ ተሪኢኹም፣ ኣነ ናቱ ሓሳብ እየ እኮ ዝሃርሞ። ትማሊ ትግራይ ትስዕር ትብል ነርካ፣ ሎም ዓንታ ትግራይ ሲና እየ ኮይና። እዚ እኮ ሓሳብ ምህራም እዩ። ንዕኹም ግን ፐርሰናል ኣታክ ክብሎ ዘለኹ። ትግራይ ትዕወት፣ ትግራይ ትዕወት፣ ትግራይ ትዕወት ክብሉ ውዕሉ ማለት እዩ። እዚኣ እታ ተግባራቶም ስርሖም። ቀደም እኮ ትግራይ ትዕወት፣ ትግራይ ትስዕር፣ ትግራዋይ ገለ እናበለ ይፍክር ነይሩ ምስቲ ምዕሩኽቱ። ሕጂ ሎማዓንቲ ግን ግልብጥ ኢሉ ትግራይ ሲና እየ ተቀይራ፣ ብ4500 ሰብ ሽየጥ ኣሎ፣ ከይትኸዱ ናብ ትግራይ ኢሉ ይፍክር ኣሎ። ስምዕዎ። ሓደ ነገር ክነግረኩም፣ ንስድራኹም ንኣሕዋትኩም ደዊልኩም ናብ ትግራይ ኣይትግቡ በልዎም። ኣብ ትግራይ፣ ትግራይ ከም ሳይናይ ተቐይራ ከም ዘላ ፍለጡ። ሰበይቱ ትግራወይቲ ስለ ዝኾነት እዩ ትግራይ ስዕር ይብል ነይሩ። ሃማን እንተ ኢላ ሓሳብ እዩ እኮ። ሰበይቱ ትግራወይቲ እንድያ፣ ፋክት እዩ እኮ እዚ። ያ፣ እንታይ ንገብር ንሕና ሕጂ? ትግራወይቲ እያ፣ ንዓ ክሕጉስ ወይ እሳ ኣዚዛቶ ወይ ንጽባሕ ንደቁ ጽቡቅ ክጥዕመሎም ኢሉ ተበጊሱ ሃማን ክገብሮ ክእል እዩ። ውልቃዊ ረብሓታት ንዑ ናብኡ ዳፋፊእዎ ክኸውን ክእል። ንሕና ግን ኤርትራን ኤርትራውያን ንብል። እሱ ከምኡ ብል ስለምንታይ እዩ? እሱ እዩ ዝፈልጦ፣ ኣነ ኣይኮን ዝፈልጦ። ንሕና ግን ምስቲ ናብሰን ሓሳብ ተሰሓሒብና፣ ክንሰማማዕ ኣይከኣልናን፣ ተረሓሒጥና። ሕጂ፣ እዚ እኮ ገበን ኣይኮነን ንሰብ ክነቕፎ፣ ብዛዕባ ናቱ ሰን ሓሳብ ክትሃርሞ። ግን ኣነ ሕጂ ወፅየ ሰልጠነ ኣቦኡ ከምዚ እዩ፣ ሰልጠነ ኣዲኡ ከምዚ እያ፣ ሰልጠነ ሓፍትኡ ከምዚ እያ፣ እንታይ ይጠቅም? እሶም ግን ኣብቲ ናተይ ህይወተይ ኣትዮም እዮም ዝዛረቡ። ስለምንታይ? ዓቕሚ የለን ምሳይ ክወዳደሩ፣ ብስነ ሓሳብ፣ ብፍልጠት የለን። እዚኦም እኮ ዓሌታውያን እዮም፣ ዕሱባት እዮም። ሓደ ዕሱብ ዓሌታዊ ኦልሬዲ ኣይጠቕመካን እዩ። ምስኡ ብሓንሳብ ምቅላስ ኣይጠቕመካን እዩ። ስለምንታይ? ጽባሕ ንግሆ ሒሊፉ ክህበካ እዩ። ረእይዎም፣ ነንሒዶም ሃማንሶም እንታይ እዮም ገብሩ? ነንሒዶም ተሓላሊፎም እዮም ዝህቡ። እቲ ሓደ ነቲ ሓደ ሕሊፉ እዩ ዝህቦ። ብጣዕሚ ስሞል ማይንድድ ፒፕል እዮም። ንሕና ሃማን፣ ሕጉሳት ኢና ምስኦም። ኣነ ጎድ ሳይታን ንኣምላኽ ብጣዕሚ እየ ዝምስግኖ። ምስኦም ዘይተጠርነፍኩ፣ ዘይተወደብኩ፣ ኣብቲ መጀመርታ ብጣዕሚ እዮም ጽዒሮም። ኣነ ግን ኩሉ ሻዕ ርሕቅ ነይረ ካብኦም፣ ገዲፈ እዮም። ድማ ኣነ በለው ከለው እየ። በለው ከለው ከዓ ንሕና መጀመርታ ኣብኡ ዝነበርና ኢና፣ እቲ ፈርስት ዘርኢ ናይ ኤርትራ ኢና። ስለዚ ምስኦም ኣነ ግዜ ከጥፍኦ ኣይደልን እየ። እሶም ካበይ ሓንሳብ ብሉኻ ካብ እስራኤል መጺና፣ ካብ ትግራይ መጺና፣ ካብ ኢራቅ መጺና፣ ባዕሎም ከምኡ ይብሉ። ኣነ ይፈልጥን እየ ካበይ መጺኦም፣ ኣነ ይፈልጥ ካበይ ኣነ መጺአ። እቲ ናተይ ኣነ ይፈልጦ። እሶም እንተኢሎም ካብ እስራኤል መጺኦም ካብኡ ይምጹ። እስራኤል ይሁዱ። ኣብኡ ከይዶም ምስ ተስፋጽዮን ኣብኡ እቲ እምኒ ኣሎ፣ ኣብቲ እምኒ ከይዶም ግንባሮም ከምዚ ኢሎም ጸሎት ይገብሩ። ንዓና ጉዳይና ኣይኮነን። It's not my business። ኣነ ብዛዕባ ኤርትራ እየ ዛረብ ዘለኹ፣ ብዛዕባ እስራኤል ኣይኮንኩን ዛረብ ዘለኹ። እስራኤል ናይ እስራኤላውያን እያ፣ ኤርትራ ናይ ኤርትራውያን እያ፣ ትግራይ ናይ ተጋሩ እያ፣ ዓዲ ኣምሓራ ናይ ኣምሓሩ እዩ። It's easy። ግን እዚኦም ሰባት ተሓቲትካዮም ከማ እንታይ ናትካ መንነትካ? ሕጂ ጀይ ስቱድዮ ተሓቲትካዮ እንታይ መንነትካ ኣሎ ቪድዮ ሒዝና ኣለና ኣብ ኣነ ግእዛዊ እየ፣ ኣኽሱማዊ እየ፣ ሳባዊ እየ፣ ትግራዋይ እየ። ማለት ትግርኛ ኢኻ ትዛረብ ዘለኻ፣ ትግርኛ ዝዛረብ። እንታይ ኣኽሱማዊ እየ፣ ሳባዊ እየ፣ ካበይ ከምፅእ እዚ ሕጂ በየናይ መንገዲ ነዚ ሕጂ ዲፋይን ገብሮ ኣነ? ተረዲኒ፣ ግን እንታይ መሲልካ እቲ ዶክትራ- ሕጂ እንታይ ብል ጀይ ስቱድዮ? ኣነ ሳባውያን እየ፣ ግእዛውያን እየ፣ ትግራዋይ እየ፣ መዓት እዩ ዝነግረካ። ሓሙሽተ ሽዱሽተ መንነት ነግረካ። ሕጂ እዚ እኮ፣ ሕጂ ከመይ ጌርካ ሕጂ ምስ ከምዚ ሓደ ሰብ፣ ኦይ፣ እዚ ዛረቦ ዘሎ ዛረባ ንዓይ ይርድኣንን እዩ፣ እዚ ዛረቦ ዘሎ ዛረባ ክብድ ኢሉ እዩ፣ እዚ ዛረቦ ዘሎ ነገር ንዓይ ይርድኣንን እዩ ኢልካ ወሰንካ ምሓስ ይሓይሽ። ንዓይ እዚ ናብ ጸገም ክእትወኒ እዩ ጽባሕ ንግሆ። ሳባውያን እየ፣ ግእዛውያን እየ፣ ትግራዋይ እየ እናበለ ሓደ መጻካ ተኾይኑ እሞ ብሓንሳብ ንቃለስ ንኤርትራ ተይሉካ፣ ኦይ፣ እዚ ጽባሕ ኣብ ጸገም ክእትወኒ ክእል እዩ፣ ኣብ ሽግር ክእትወኒ ክእል እዩ ኢልካ ወሰንካ ትሕሱ ኢና ጌርና ንሕና እኮ። ወሰንና ሕጂ ወሰንካ ሒዝካ ኸዓ ንመን ሃትሃርም ክትፈልጥ ኣለካ። ኣነ እንታይ ኣብዚ ኮይነ ንኢሳያስ ክጸርፎ? ከምዚ ሕጂ ውፉይ ተሪኢኹሞ ሙሉእ መዓልቲ ብዛዕባ ሻዕብያ ይዛረብ። ኢሳያስ ከምዚ ገይሩ፣ መስፍን ሓጎስ፣ ኢሳያስ፣ የማነ ገብረእግዚኣብሔር፣ ንጥራሕ ንዖም እዩ ዝዛረቦም፣ ንዖም እዩ ዝሃርሞም ዝውዕል። ምስኡ ዘየለዉ ሰባት፣ ንዑ ሓሲቦሞ ዘይፈልጡ፣ ሪኦሞ ዘይፈልጡ፣ ዘይፈልጥዎ ሰባት፣ ንዖም ሙሉእ መዓልቲ ካብ ኤውሮጳ ኮይኑ ይጸርፎም ይውዕል። እቲ ናቱ ኮንቴንት በቃ ሻዕብያ፣ ኢሳያስ ከምዚ፣ ክስቶ ከምዚ፣ ሰባት ኤፍሬም ከምዚ ገይሮሞ፣ ንክስቶ ከምዚ ቢትወደድ ገለ ኢሉ፣ በቃ እዚ እቲ ኣርእስቲ ናቱ። ሰባት ምሳና ዘየለዉ፣ ኣብ ስራሕ ዘለዉ፣ ኣብ ተግባር ዘለዉ፣ ኣብቲ ናቶም ጉዳዮም ዘለዉ፣ ኣብ ዕላምኦም ዘለዉ ሰባት፣ ኣብታ ኤርትራ ኮፍ ኢሎም ዘለዉ ሰባት፣ ንዖም ካብዚ ኮይንካ ሙሉእ መዓልቲ በቃ ኢሳያስ ከምዚ ገይሩ፣ ክስቶ ከምዚ ኢሉ፣ ክስቶ ከምዚ ገይሩ፣ ክስቶ፣ እዚ እንታይ ዓይነት ኮንቴንት እዩ እዚ? እስኪ ፕሊዝ። ብዛዕባ እዚ ኣብዚ ዘሎ እስኪ ተዛረብ። ኣብዚ ዝግበር ዘሎ እስኪ ተዛረብ። ጄ ስቱድዮ እንታይ ገይሩ? ኩስቶ እንታይ ገይሩ? ንኣስላም ተፀሪፎም ስለምንታይ ዘይትቃወሞም? ጄ ስቱድዮ ክንደይ ግዜ ንኣስላም ትፀርፍ? ስለምንታይ ንጄ ስቱድዮ ዘይትቃወሞ? ንኤርትራ ሓላፊ ክትኸውን ተደሊኻ፣ ኤርትራ ኣካል ናይ ኤርትራ ኣስላም እዮም። ኤርትራውያን ኣስላም ኣሎ፣ 50% ዳርጋ እዮም። ንስኻ ነዚኦም ሓሊኻሎም ኣይትፈልጥ፣ ሓሲብካሎም ኣይትፈልጥ። ሓንሳብ እዞም ናይ ትግረ ጉዳይ ወፂኻ ጀለብያ ናትኩም ዶ ገለ ኢልካ ሃተፍተፍ ናብ ሻዕብያ ከማን ተኣሳሲርካዮ ሽዑ። ክዳንኩም ዝበሃል ጀለብያኹም ዝበሃል ከይትህብዎም ነቶም ናይ ሓሶት እንዳ ንሳ ሕጂ ሓላዊ ናይ ተን ትሽዓተ ብሄራት ኣብዚ ብፍላይ ናይ ትግረ ክትኸውን ትመስል ዘለኻ ውፉይ። ንስኻ ንባዕልኻ እኮ ንዓና ትግርኛ ናብ ትግራይ ኣጸጊዕኻና። ካብኡ ንላዕሊ ንምልእቲ ኤርትራ ናብ ትግራይ ኣጸጊዕኻያ። ኤርትራ ክልል ንምዃን ትግራይ ከኣ ሃገር ንምዃን። ስለዚ ከመይ ጌርካ ንስኻ ሕጂ ሓላዊ ናይ ተን ትሽዓተ ብሄራት ናይ ኤርትራ ትኸውን ወይ ሓላዊ ናይቲ ክብርታት ናይቲ ባህሊ ናይ ኤርትራ ትኸውን? ንባዕልኻ ትግራይ ሃገር ክትኸውን እያ፣ ኤርትራ ክልል ክትኸውን ኣለዋ እናበልካ ትፍክር ዘለኻ ሰብ ከመይ ጌርካ ንህዝቢ ኤርትራ ሕጂ ወይ ንህዝቢ ትግረ ክትምህሮ? ሕጂ እዚ እኮ እቲ ናትኩም ፖለቲካ ከም ዳክስ ማርኬት እዩ። ስለዚ ንሕና እንታይ ንገብር ኣለና? ንመን ኢና ንሕና ንሃርም ንፈልጥ ኢና። ኣነ ንኢሳያስ ክሃርሞ ካብ ዘይድልየኒ እንታይ ኣነ ኢሳያስ ርእየ ይፈልጥን እየ። ኣነ ርእየ ይፈልጥን እየ፣ ምስ ተዛሪበ ይፈልጥን እየ፣ ርእየ ይፈልጥን እየ። ሕጂ እንታይ ኣነ ብሓደ ሰብ ዘይፈልጦ ዘይረኣኽዎ ሰልጠነ ኣሚነ ኣነ ሕጂ ንኢሳያስ ክፀርፎ ክውዕል? ሰልጠነ ስለ ዝፀረፎ፣ ሰልጠነ እኮ ንሙሉእ ዓለም ይፀርፋ። ንዝኾነ ይፀርፍ። ንፍፁም ፀሪፎ፣ ነዚ ደራፋይ ሞኒካ ፀሪፍዋ፣ ነዚ ኢድሪስ ፀሪፍዎ፣ ክንደዮም በቃ ዘይውድኡ ማልያ ዘይብሎም ሰባት። ዳሕራይ ንተጋሩ ክፀርፍ ጀሚሩ። ኣደ ትግራይ እናበለ ገዛ ሰሪሑ ኣብ ትግራይ። ሽዑ ግምጥል ኢሉ ነቶም ተጋሩ ነዚ ጆን ፃፀ ፀሪፍዎ፣ ከሲስዎ፣ ነዚ ኣብርሽ መእለ ፀሪፍዎ፣ ከሲስዎ። እንታይ እዮም እዚኦም ሰባት ሕጂ? ኣነ እዚኦም ከመይ ገይሮም ንዓይ ክውክሉኒ? ከመይ ገይሮም እዚኦም ንዓይ ክውክሉኒ? ሃው ከመይ ገይሮም እዚኦም ንዓይ ክውክሉኒ? ብከባቢ ተሓሲበ ኣነ ወዲ ኣከለ ጉዛይ ብኣቦይን ኣደይን እዚኦም ንዓይ ክውክሉኒ፣ እዚኦም ክመርሑኒ? እዚኦም ሰነፋት። እንታይ ኣነ ዓሻ ድየ? ሕሙም ድየ ኣነ? ጥዑይ ኣነ ሕሙም እየ። ሕሙም ተኾይነ፣ ሜንታሊ ስንኩል ተኾይነ ብኦም ይምራሕ። ኦኬ፣ ሓስብ ስለ ዘይክእል። ቁሩብ ትሓስብ ትኽኢልካ ሃማን ካብኦም ትበልጽ። ቁሩብ ክትሓስብ ትኽኢልካ ሃማን ቁሩብ። ተረዲኩም? ስለዚ ታፕ ታፕ እናገበርና ደቂ ዓበይቲ፣ ኣብ መጨረሽታ ዶይች እንታይ ይብሉ? Wer zuletzt lacht, lacht am besten። ንዓይ ከይትሓስቡ ኩሉ ሻዕ ናብዚኣ ኮፍ ኢለ ክዛረብ እየ። ዝሓፀረ ግዜ ኣብ ሓደ ስቱድዮ ክትርእዩኒ ኢኹም። ስቱድዮ። ኣነ እኮ ኢንቨስተርን ኣለኒ ብድሕረይ። ደገፍቲ ኣለኒ፣ መዓት ማልያ ዘይብሎም ደገፍቲ ኣለኒ እኮ ኣነ። ኣነ ግን ኣብዚ ኣቦይ ክሕግዝ፣ ስድራ ክሕግዝ፣ ነገራት ኣሎ ዝግበር። ንዑ ክገብር እየ ኣብዚ ዘለኹ። መዋእለይ ኣይኮንኩን ኣብዚ ዘለኹ። ኩሉ እኮ ብስቴፕ እዩ፣ ብዕላማ ኢና ንሕና ንሰርሕ። እዚኦም እኮ ኣሕዋቶም ዝጓሓፉ፣ ሓዎም ኣብ ገለ ትደርብዩ፣ ዘይሓስብሉ ሰባት እዮም እዚኦም እኮ። ዘይሓስቡ ሰባት እዮም እኮ። ረዲኩም? ሕጂ ንሕና እንታይ ኢና ንብል ዘለና? እዚኦም ኣብዚ ኮይኖም ዝፍክሩ ዘለዉ ለይትን መዓልትን መብዛሕትኦም ኦብዳህሎስ እዮም ሃማን። ሆቴል ይድቁሱ፣ ኣብ ገለ ይድቁሱ ዝውዕሉ ሰባት እዮም። እቶም ንዕኦም ዝድግፍዎም ከዓ ብዙሓት ካብቶም መንእሰያት መሻኪን ኣብ ኤርትራ ትምህርቲ ኣይፀገቡን፣ ጓሳ ነይሮም፣ በጊዕ ሕሉ ነይሮም፣ ጤል ሕሉ ነይሮም። ሓቂ እሱ እዩ። ኣጤል ሕሉ ነይሮም፣ ወላ ሓንቲ ተምሃሩን። በጊዕ እንታይ ትምህረካ? ጤል እንታይ ክትምህረካ? ወላ ሓንቲ። ሕጂ ናብ ኤውሮፓ ምስ መፁ ከዓ ክንዲ ኣብ ትምህርቲ ክኣትዉ፣ ክመሃሩ፣ መፅሓፍቲ ከንብቡ፣ ንበዓል ነሽነሽ እናሰምዑ ለይቲ ለይቲ ዝሰርሑ ውዕሉ። በቃ ማሽን ይጥውቁ። ነሽነሽ ኩሉ እቲ ትምህርቲ ካብ ነሽነሽ ወስድዎ ነይሮም። ሕጂ ነሽነሽ ረእይዎ። እቲ መጀመርታ ነሽነሽ ወላ ሓንቲ ዚሮ ነይሩ። ድሓር ትግራይ ውግእ ምስ ተወልዐ ብትግራይ፣ ህዝቢ ትግራይ ገይሩ ካብ ትሕቲ 100,000 ኣቦነንት ናብ 160,000፣ 170,000 በፂሑ። እንታይ እናገበረ? ኣብ መቐለ ሰብ ተቐጢሉ፣ ኣብ ሽረ በጊዕ ተሰሪቓ፣ ኣብ ኣክሱም ሻዕብያ ከምዚ ገይሮም እናበለ እታ ናቱ ዩቲዩብ ሓፍ ኣቢልዋ። ስለምንታይ? ኩሎም ተጋሩ ከዓ ትግራይ ሃማን መብዛሕትኦም ጓሳ እንድዮም። ሕጂ እሶም ከዓ ንዑ ሰምዕዎ ነይሮም፣ እቶም ኩሎም ጓሳ ሰምዕዎ ነይሮም። እሱ እኮ እንታይ ዜና፣ እሱ ከመይ ገይሩ ዜና ክቐርብ? ሓቂ ተመፂና እንታይ ርክብ ኣለዎ እሱ ናብ ወያነ? እንታይ ርክብ ኣለዎ ናብ ህወሓት? መን ኣለዎ ሰራሕተኛ እሱ ኣብ ትግራይ? እሱ ግን ጎራሕ እዩ፣ ነቲ ህዝቢ ስለ ዝፈልጦ ቁሩብ ዝማዕበለ ካብቶም ጓሳ ቁሩብ ርእሲ ዘለዎ ፀኒሑ እንታይ ገይሩ? በቃ ዜና በቃ ዘየለ በቃ ኣብ ሽረ ከምዚ ገይሮም ሰራዊት ትግራይ ነዛ ዓዲ ሒዞማ ኣምሓሩ ኣብዚ ውሽጢ ኣትዮም እናበለ እሱ ኢሉ በቃ ነዞም ኩሎም ጓሳ እትዎም ኣብቲ እንታይ ሽሙ እዚ ፅቡቅ ገይርዎ ንፉዕ። ኣነ ብኡ ኣነ ንዑ የድንቆ እየ፣ የድንቆ እየ። እንታይ እሱ በቃ ኣብኣይ ክዕወት ዝኽእል እታ መገዲ ናቱ ሳያ ኣብኣ ፅቡቅ ስራሕ ሰሪሑ። ሕጂ እንታይ ኢና ንብል ዘለና? እስካብ መዓስ? እስካብ መዓስ ሕጂ እቲ መንእሰይ እስካብ መዓስ ክትብላዕ? እስካብ መዓስ ካብ ቢንቶ ክትነጥር? እስካብ መዓስ እዮም እዚኦም ሰባት ዝፃወቱልካ ንዓኻ ፍሉያት ሰብ ረብሓ? እስካብ መዓስ? ንዓይ እኮ ኣይተፃወቱለይን። ኣነ እኮ ፍሪ እየ። ኣነ ፍራይ እየ። ተረዲእኩም? ኣነ መፂእ ብናተይ ሚድያ ዛረበኩም ኣለኹ። I have freedom. Freedom of speech ኣብዚ ዓዲ ስለ ዘሎ ድላይ ክዛረብ ክእል እየ። ድላይ ክነቅፍ ክእል እየ። ፈቲሕን ፀሊእሕን። ተረዲእክን? ፈቲሕን ፀሊእሕን። ሕጂ ሪፖርት ግበራ፣ ገለ ግበራ፣ እስካብ መዓስ? እቲ ናትክን ድንቁርና እዩ ጥራሕ ንዓይ ገርመኒ ዘሎ። እተን ሃኣብኡ፣ እቲ ሎማዓንቲ ንዓይ ሪፖርት ዝገብረኒ ኣንጻረይ ይሰርሕ ዘሎ ካብ መጀመርታ ናተይ ጸላኢ እዩ ነይሩ። ሕጂ ኣይኮነ ናተይ ጸላኢ ኮይኑ ሰልጠነ ስለ ዝበሎ ወይ እዚ ገይ ስቱድዮ ከምኡ ስለ ዝበለ ወይ ዋይፋይ ንዖም ኢሉ እኮ ንሱ ኣብ ውሽጡ ንዓይ ጸላኣኒ ነይሩ ሽዑ። ስንታይ ንሓደ ሰብ የጸልኦ እንተኮይንካ ንዓኻ ትእዛዝ ተይሉካ ሓደ ዝግበር እሳ ነቲ ሰብ ግን ናቱ ሕማቅ ኣይደልን እንተኮይንካ እንታይ ትብል? በቃ ኖ ኣነ እዚ ገብሮን የድልየኒን ኢልካ ትገድፎ። ስንታይ ደሞዝ ከፍሉኻ ኣለዉ ንዓኻ ንሰባት ሪፖርት ክትገብር ንዓኻ ዋይፋይ ገንዘብ ህበካ ድዩ? እቶም ከምኡ ትገብሩ ዕሱባት ንሓንቲ ቅርሺ ይመጻኩም እኒ እምበሽ እንታይ ይብልኩም? ኣብቲ ከይድኩም ፖሊስ ሮሙ ህግደፍ ሮሙ ኢሎም ንዓኹም ናትኩም ኣዋራእተኹም ህይወትኩም እዮም ባላሽዎ ዘለዉ እዞም ሰባት። እሱም ከዓ ትገብሩ ኣለኹም ባዕልኩም። ስለዚ ባዕልኩም ትፈልጡ። ንዓይ እኮ ጉዳይ ኣይኮነን፣ ባዕልኻ ትገብሮ ዘለኻ። ስለዚ ንዓይ ማ ጉዳይ ኣይኮነን። ኣነ ጥራሕ እቲ ናተይ ኮንቴንት እንታይ እዩ? ኣነ ከም ወዲ ካድረር ናይ ካድረር ስራሕ ይሰርሕ በቃ ፈቲሕን ጸሊእሕን። ሕጂ ንሕና እንታይ ኢና ንገብር? ነንቅሕ። ስራሕና እኮ እሱ እዩ። ነቲ ዘሎ ጸገም ንነግር ንሕብር። እዚ ከምዚ ክኾን ኣለዎ፣ እዚ ክእለ ኣለዎ፣ እዚ ክመሓየሽ ኣለዎ። ስራሕና እሳ እያ በቃ። ስራሕና ኢና ንሰርሕ ዘለና። እቲ እምኒ ዝድርቢ ስርሑ እሳ እያ። እቲ ዕንጨይቲ ገይሩ ሰብ ሃረም ስርሑ እሳ እያ። እሱ ስራሕና እዩ እኮ ዘለና። ብቦታና። ብቦታና። እቶም ቢንቶ ነጥሩ ዘለኹም እሳ እያ ስራሕኩም። ንዓይ ኢልኩም ተፈጢርኩም። ከምዚ ኢልኩም ወፂኹም ክትዛረቡ ኣይትኽእሉን። ዓቕሚ በዓትን የለን። ኣብቲ ሚድያ ስራሕኩም እንታይ እዩ? ብድሕሪት ሓቢእኩም ብፌክ ፕሮፋይል፣ ፌክ ሽም፣ ፌክ ፕሮፋይል ጌርኩም ብሎክ ንሰብ፣ ሪፖርት ምግባር፣ ብታሕቲ ምፅራፍ፣ ቀትለካ እየ፣ ክሓርደካ እየ። ስራሕኩም እኮ እሳ እያ። ተዓቕምኹም እሳ እያ። ዝተረፈ ከዓ ከይድኩም ማሽን ትጥውቁ ወይ ባኮታት ትሽኩሙ። በቃ እሱ እኮ። ንሕና እንታይ ኣነ እውን ሓንቲ ብለኩም የለኹም እኮ። እሱም ንዓይ ግን ኣብቲ ስራሕ ናተይ ኢኹም መፂኹም ትርብሹኒ ዘለኹም ኣንቱም ሕሙማት። እንታይ ኢና ክንብለኩም ኣንጠፊእና። ስለዚ ከዓ ንሕና ቀፃሊ ንዓኹም እቶም ናትኩም መራሕቲ ንዖም ኢና በቃ ታርጌት ንገብሮም። እስካብ ሶም ብሉ ግደፍዎ ነዚ በቃ ስርሑ ክሰርሕ ናይ ኣቡ ስራሕ ሰርሕ ኣሎ በቃ ግደፍዎ። ኣቡ ካድረር ናይ ህዝባዊ ግንባር ስሩሕ ናይ ኣቡ ሰርሕ ኣሎ ንግደፎ። ንዓና ከየጥፍኣና እቲ ናትና ኩሉ ስራሕና ከይባላሸዎ፣ ንግደፎ በቃ ኢሎም ንዓኹም ትእዛዝ ካብ ህቡኹም ንሕና ከዓ ንዓኹም በቃ ከምዚኣ ትሪእዋ ዘለኹም ንቅፅል። እዲኩም ስለምንታይ፣ እቲ ፀገም ኣብ ታይሽም እዩ ዘሎ፣ ኣብቲ ምርሕነት። እቲ መንእሰይ ኩሉ ሻዕ መንእሰይ እዩ፣ መንእሰይ መንእሰይ እዩ። ሕጂ እቲ ዘድልየና እንታይ እዩ? እቲ መንእሰይ ብፅቡቅ ክመራሕ ክእል ኣለዎ። ንስኻ ሰውራ ገብር እየ ተልካ እቶም ናትካ ሓለፍቲ ንዓዲ ወሪዶም ክቃለሱ ክእሉ ኣለዎም። እቶም ናትኩም ሓለፍቲ ግን ኩሎም ክወርዱ ይደልን እዮም። ብግልፂ ነጊሮም እዮም፣ ነጊሮም እዮም። ሕጂ ስለ ዝነገሩ፣ እስኻ ኣብዚ ምስኦም ኮለል ክትብል ወይ ንዖም ኢልካ ገንዘብ ክትዋፅእ ዝኾነት ጎፉኒ ትኽፈት ናብ ላዕሊ ክዳፋፍኣ ብገንዘብካ እንታይ ይጠቕመካ? ወላ ሓንቲ።